ሰላም፣ ከመይ ትጸንሑ ክቡራት ተኸታተልቲ ቀዳሞት ሚድያ? ንሰዓት ዘዳለናልኩም ዜናታት ሒዝና ቀሪብና ኣለና። ክትከታተሉና እንዳዓደምና ብቀንዲ ኣርእስታቶም ክንፍልም። ቅድሚኡ ግና ንቻነልና ሓደሽቲ ዝኾንኩም ላይክ፣ ሰብስክራይብን ሼርን ክትገብሩ ክነዘኻኽር ንፈቱ። እንሰርሖ ስራሕ ምንቅስቓስን እንፍርሞ ስምምዕነትን ድሌት ህዝቢ ትግራይ ብዘማልእን ዘረጋግጽን እዩ ክብል ኣባል ሴንትራል ኮማንድ ትግራይን ጉጅለ ተደራዳሪ ልዝብ ሰላም ትግራይን ኣይተ ጌታቸው ረዳ ሓቢሮም። ነቲ ኣብ መንጎ ህወሓትን ብልጽግናን ዝተፈጸመ ስምምዕ ሰላም ሻዕብያ ከፍርሶ ከም ዝኽእል ኣማኻሪ ድሕንነት ኣብይ ኣሕመድ ሬድዋን ሑሴን ገሊጹ። ኣብ ትግራይ ክካየድ ዝጸንሐ ኲናት ጠጠው ከም ዝበለ ፍልፍላትና ሓቢሮም። ጣልያን ስደተኛታት ጽዒነን ናብ ወደባታ ዝተጸግዓ መራኽብ ከይኣትዋ ምኽልካላ ተገሊጹ። ናብ ዝርዝሮም ክንሰግር። ኣብ ትግራይ ክካየድ ዝጸንሐ ኲናት ጠጠው ከም ዝበለ ፍልፍላትና ሓቢሮም። ድሕሪ ስምምዕ ሰላም ፕሪቶርያ መንግስቲ ትግራይን ኢትዮጵያን ዋላ እንተኾነ ብኹሉ ግንባራት ተጠናኺሩ ዝቐጸለ ኲናት ዛጊት ጠጠው ምባሉ ካብ ግንባር ዝተረኸቡ ሓበሬታታት ኣመላኺቶም። ብስምምዕ ሰላም ፕሪቶርያ ከም ዘይተሓጎሰ ዝግለጸሉ ኣቦ ጎንጺ ስርዓት ህግደፍ ክልቲኦም ወገናት ተሰማሚዖም ምስ ተባህለ ነዚ ንምፍራስ ኲናት ኣጠናኺሩ ክቕጽል ከም ዝተራእየ ዝሓበሩ እቶም ፍልፍላት ሓበሬታ፣ ብፍላይ ብኣንፈት ነበለት፣ ማይ ቅነጣል፣ ዕዳጋ ዓርብን ዛላምበሳን ዘለዎ ሓይሊ ጸንቂቑ ክዋጋእ ከም ዝጸንሐ እዮም ገሊጾም። ዛጊድ ግና ንጽዕጹዕ ኲናት ክካየደሉ ዝቐነየ ግንባር ዛላምበሳ ሓዊሱ ብኹሉ ግንባራት ኲናት ጠጠው ከም ዝበለ እዮም ኣረጋጊጾም። እዚ ድማ ምናልባት ወታደራውያን መራሕቲ መንግስቲ ትግራይን ኢትዮጵያን ኣብ ኬንያ ምርኻቦም ስዒቡ ክኸውን ከም ዝኽእል ገለ ወሃብቲ ርእይቶ እናገለጹ ይርከቡ። እንሰርሖ ስራሕ ምንቅስቓስን እንፍርሞ ስምምዕነትን ድሌት ህዝቢ ትግራይ ብዘማልእን ዘረጋግጽን እዩ ክብሉ ኣባል ሴንትራል ኮማንድ ትግራይን ጉጅለ ተደራዳሪ ሰላም ትግራይን ኣይተ ጌታቸው ረዳ ሓቢሮም። ኣይተ ጌታቸው ረዳ ኣብ ዕላዊ ገጽ ትዊተሮም ከም ዝገለጽዎ፣ ይካየዱ ዘለዉ ኩሎም ምንቅስቓሳት ድሌት ህዝቢ ትግራይ ብዝጠልቦ መሰረት እዩ ኢሎም። ህዝብና ካብ ዝኾነ ይኹን ንሰላም እዩ ቀዳምነት ዝህብ ዝበሉ ኣይተ ጌታቸው ረዳ፣ ስለ ዝኾነ እንገብሮም ዘለና ስራሕቲ ንህዝብና ዘዕግቡ ምዃኖም ግዜ ባዕሉ ክምስክር እዩ ክብሉ ድማ ሓቢሮም። ድሕንነት ህዝብና ንምሕላው ኩሉ ነገር ክንፍጽም ኢና፣ እንቃለሶ ዘለና እውን ሃለዋት ህዝብና ውሑስ ንምግባር እዩ ክብሉ እውን ኣይተ ጌታቸው ገሊጾም። ብተወሳኺ ኣይተ ጌታቸው፣ ስምምዕነት ሰላም ረብሓ ህዝብና ዘረጋግጽን ሃለዋትና ዘውሕስን እንተኾይኑ ዕድል ዘይንህበሉ ምኽንያት ክህሉ የብሉን እውን ኢሎም። ኩሉ ንገብሮ ምእንታን ህልውና ህዝብና እዩ ክብል መራሒ ጉጅለ ልኡኽ ዘተ ሰላም ህወሓት ኣይተ ጌታቸው ረዳ ዝገለጹ ኮይኖም፣ ንሕና ንቃለስ ዘለና ሕጉሳት ህዝቢ ስለ ዝኾንና ዘይኮነስ ህልውናና ናብ ሓደጋ ስለ ዝወደቐ እዩ ክብሉ እውን ገሊጾሞ። ኩሉ እንገብሮ፣ ኩሉ እንስጉሞ፣ ነፍሲ ወከፍ ንፍርሞ ስምምዕነት ድማ ረብሓ ህዝብና ካብ ምሕላው ዝብገስ እዩ ዝበሉ ኣይተ ጌታቸው፣ ህዝብና ካብ ዝኾነ ነገር ንላዕሊ ሰላም እዩ ዝደሊ ክብሉ እውን ኣብ ትዊተር ኣብ ዘስፈርዎ ጽሑፍ ጠቒሶም ኣለዉ። ዝኣተናዮ ቃል ብመሰረት ንህዝብና ዘዕግብ ምዃኑ እውን ግዜ ክነግረና እዩ ክብል እዮም ኣስሚሮምሉ። ልዕሊ ወዲ ሰብ ክጻወሮ ዝኽእል ስቓይ ዝበጽሖ ህዝብና ንምክልኻል ኩሉ ክንገብር ኢና ክብል ኣይተ ጌታቸው ረዳ ሓውሲ መብርሂ ዝመስል ቅዋም መንግስቲ ትግራይ እውን ኣመላኺቱ ኣሎ። ኣብ መወዳእታ ድማ ስምምዕነት ሰላም ንህልውናና ዘውሕስ እንተኾይኑ ንምንታይ ዘይንፍትኖ ክብሉ ኣብ መብርሂኦም ሓቢሮም። ሕጂ እውን ብዛዕባ እቲ ስምምዕነት ሰላም ንህዝቢ ትግራይ ምንም ዓይነት ዕላዊ መብርሂ ዘይተዋህቦ ኮይኑ፣ ነዚ ስዒቡ ድማ ዝተፈላለዩ ምድንጋራትን ምድንጋጻትን ይረኣዩ ከም ዘለዉ ዝፍለጥ እዩ። ኣይተ ጌታቸው ረዳ ድሕሪ እቲ ዝፈረሞ ስምምዕነት ንፈለማ እዋን እዩ ኣብ ትዊተር ክጽሕፍ ተራእዩ ዘሎ። ብዙሓት ተጋሩ እቲ ስምምዕነት ሰላም ንረብሓ ትግራይ ኣብ ግምት ዘየእተወ እዩ ዝብልዎ ዘለዉ ኮይኖም፣ ገሊኦም ድማ እቲ ስምምዕነት ዝትግበር እንተኾይኑ ስለምንታይ ዘይንፍትኖ፣ ህዝብና ቁሩብ ከዕርፍ ዝብል ርእይቶታት እናቕረቡ ይርከቡ። ፍሉጥ ተንታኒ ቀርኒ ኣፍሪካ ራሽድ ኣብዲ ግን ህወሓት ኢዱ ሂቡ እዩ ክብል እዩ ገሊጽዋ። ነቲ ኣብ መንጎ ህወሓትን ብልጽግናን ዝተፈጸመ ስምምዕነት ሰላም ሻዕብያ ከፍርሶ ከም ዝኽእል ኣማኻሪ ድሕነት ኣብይ ኣሕመድ ሬድዋን ሑሴን ገሊጹ። እቲ መራሒ ጉጅለ ልኡኽ ዘተ ሰላም ብልጽግና ቅድሚ ሓደ መዓልቲ ንዲፕሎማሰኛታት ኣብ ዝሃቦ መብርሂ፣ እቲ ስምምዕነት ሰላም ካብ ህወሓት ይኹን ካባና ወጻኢ ካልኣይ ሳልሳይ ወገን ግን ከፍርሶ ዘይክቕበሎ ይኽእል እዩ ክብሉ እዮም ተዛሪቦም። መን ምዃኑ ኣይንፈልጥን፣ ካብ ውሽጥና ድዩ ካብ ደገ ዝፍለጥ ኣይኮነን ዝበለ ሬድዋን ሑሴን፣ እንተኾነ ግና ሓደጋታት ከም ዘለዉ እዩ ኣመላኺቱ። እንተኾነ ግና ኣዘዝቲ ሰራዊት ትግራይን ኢትዮጵያን ኣብ ኬንያ ድሕሪ ዝገበርዎ ዝርርብን ገምጋምን ሰብኣዊ ረድኤት ናብ ትግራይ ክኣቱ እዩ ኢሉ ኣሎ። ብወገን መንግስቲ ኢትዮጵያ እቲ ስምምዕነት ሰላም ንምፍጻም ድልው እዩ፣ ሰብኣዊ ረድኤት እውን ብወገን ክልል ዓፋር ንምኽፋት ንጥፈታት ይግበሩ እዮም ዘለዉ ክብል ተዛሪቡ። ገበነኛ ጆኖሳይድ ትግራይ ዝኾነ መንግስቲ ኤርትራ ድማ እቲ ስምምዕነት ወያነ ተሳዒሩ እዩ ዝብል መደዓዓሲ ዛዕባታት ኣብ ምንዛሕ ተዋፊሩ ከም ዝርከብ ንምፍላጥ ተኻኢሉ ኣሎ። ምናልባት እቲ ስምምዕነት ንምልካዊ ስርዓት ኤርትራ ሒዝዎ ዝመጽእ መዘዝ ክህሉ ከም ዝኽእል ድማ ብዙሓት ተንተንቲ ይዛረቡ። ጣልያን ስደተኛታት ጽዒነን ናብ ወደባታ ዝተጸግዓ መራኽብ ከይኣትዋ ምኽልካላ ተሓቢሩ። ካብ መንጎ እዚኣተን ኣብ ማእከላይ ባሕሪ ስደተኛታት ሒዛ ናብ ወደብ ሲሲሊ ተጸጊዓ ዝነበረት መርከብ ክትምለስ ተኣዚዛ ኣላ። ሂዩማኒቲ ዋን ዝተባህለት መርከብ ጀርመን ድማ ክትምለስ ዝተኣዘዘት 179 ስደተኛታት ሒዛ መጺኣ፣ እቶም 144 ክወርዱ ምስ ተፈቐደሎም ምዃኑ እውን ተገሊጹ። ይኹን እምበር ካፒቴን እታ መርከብ ኣይምለስን ምባሉ ኣሶሺየትድ ፕረስ ጸብጺቡ። ካልኦት 91 ሰባት ዝሓዛ ሰለስተ መራኽብ እውን ብፖሊስ ጣልያን ናብ ወደብ ከይኣትዋ ተዓጊተን ኣለዋ። በዓል ስልጣን ኣምኒስቲ ኢንተርናሽናል ጁልያ ሆል ድማ ሕጊ ባሕሪ ንጹር እዩ፣ ካብ ባሕሪ ዝደሓኑ ኩሎም ኣብ ውሑስ ቦታ ክራገፉ ኣለዎም ክትብል ሓቢራ። ካልእ ብዶብ ኣልቦ ሓካይም ትምራሕ መርከብ ድማ ብዝሓለፈ ሰንበት ኣብ ካታንያ ዝኣተወት ኮይና፣ ካብቶም ኣብኣ ዝነበሩ 572 ስደተኛታት 357 ክኣትዉ ተፈቒዱሎም ኣሎ። ኣምኒስቲ ኢንተርናሽናል ጣልያን ኣብ ምግሃስ መሰልቶም ስደተኛታት ምስ ሰበ ስልጣን ሊብያ ምትሕብባራ ኣዝዩ ዘሕዝን እዩ ክብል ድማ ገሊጽዎ ኣሎ። እምበኣርከስ ክትከታተሉና ዝጸናሕኩም ፍትዋትን ክቡራትን ተኸታተልቲ ቀዳሞት ሚድያ፣ ንሰዓት ዘዳልናልኩም ዜናታት ነዞም ክትሰምዕዎም ዝጸናሕኩም ይመስሉ ነይሮም። ብቐጻሊ ብኻልኦት መሊስና ክሳብ ንራኸብ ሰሰናይ ንዓኹም።